ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና እናበልና፣ ንሎሚ ኣቶ ሃብተኣብ ገብረ ኣምላኽ ብዶቶረ ዝፍለጥ እዩ፣ ዝያዳ ብሳጉ እዩ ዝፍለጥ። እንኳዕ ደሓን መጻኻ ዶቶረ። እንኳዕ ደሓን ጸናሕኩም። ሕራይ፣ እስከ በዛ ዶቶረ ትብል ክንጅምር። እዛ ዶቶረ ትብል ብሳጓ ብኸመይ እያ ለጊባትካ ሃብተኣብ? ኦፊሰርስ ክለብ ዝበሃል ይሰርሕ ነይረ። ሕጂ ክለብ ደንደን ዝበሃል ዘሎ ሕጂ እወ። ኣብኡ ይሰርሕ ነይረ። ሕጂ ብዙሕ ክስታይ ነይሩ። ገሊኦም ማህተማ ጋንዲ ትመስል ነይርካ ብሉኒ ብኣካል። ኣብኣ ከሎ ቅምጥ ኢሉ ማህተማ ጋንዲ መስል። ገሊኦም ከኣ ኣቦ የዕብዮ፣ ብላታ ኣዕብዮ ዝበሃል ነይሩ ኣብ እወ፣ ፓራዲዞ። ፓራዲዞ ዝነበሩ። ንዕኦም ወዶም ዲኻ ኢሎም፣ ሕጂ ብዶክተር ኣዕብዮ ድብሎም ነይሮም። ዳርጋ ብኡ ብናቶም እያ ዳርጋ ለጊባትኒ። ኣብ ልዕሊ ኸኣ ምስቲ ዝነበረና ዩኒፎርም ጻዕዳ ኢና ንለብስ ነርና፣ ናይ ወይ ካማሌረ ማለት እዩ፣ ወይተር። በቃ ብኡ ኸኣ ዶክተሮ መሲልካ ገለ ይብሉኒ፣ ብወያ በቃ ዶክተሮ ለጊባትኒ። ሕጂ ክሳዕ ለይቲ ሎሚ ዳርጋ መጸውዒታ እያ ኮይና። ሕጂ እዞም ሰኣልቲ ናህና፣ ሰሎሙን ንሄለ ዝምሳና ዘሎ ህንዳዊ ድዩ ኢሉኒ። ካልኦት ከ ከምኡ ብሉኻ ዶ? እወ፣ ብዝተፈላለየ ብዙሕ፣ ብዙሕ ዘኽርታት እዩ ዘለኒ ብዛዕባ ናይዚ መልክዕ ናተይ። እወ። ህንዲ ኢኻ ትመስል እውኒ። ሕጂ ሓደ ግዜ ኣብ ኤክስፖ ከባቢ እዩ ነይሩ። እወ። ታክሲ ንከተማ ነሆርሲ ብሽዑ ከምዚ ሎሚ ዓይኒ ኣየበልኩን ነይረ። እወ። ብማዕዶ ርእየ በዓል ታክሲ ምልክት ገይረሉ እወ። መጺኡ ዘይሩኒ። እወ። ሕጂ ሓንቲ ዕትሮ ጋዜ ሒዘ ነይረ። እወ። ካቴድራል ትኸይድ ዲኻ ትብኮስ? ዋይ፣ የዋርድካ፣ እንዳ ህንዲ እንዲ መሲልኒ ነይሩ ኢሉ እዚኣ መዘከርታ ኣለኒ። ብዙሕ መዘከርታት እዩ ዘሎ። እወ። ኣነሲ ሕጂ ከምኡ ምስ በለኒ እኮ የስተውዒለልካ። እወ፣ ሓቂ። ነዊሕ ዓመታትካ ስለ ንፋለጥ፣ እወ። ብኸምኡስ ርእየካ ኣይፈልጥን። ሓቅኻ፣ እወ። ሕጂ ከስተውዕለልካ ከለኹሲ ብሓቂ ህንዳዊ ትመስል እምበር እዞም ጸለምቲ ማለት እዩ። እወ፣ እንድዒ፣ ምናልባት ከኣ እሞ ኣደይ ተተሓተትካ። ካልኦት እውን ይብሉኻ ብዘይካ እዚ በዓል ታክሲ? ብዙሓት ሰባት። እወ። ሓደ መዓልቲ እውን ኣብ ኣውቶቡስ ኮም ኢልኒ፣ ያው እንዳኸድና ከለና ብሓንሳብ፣ ሕጂ ረሓቕ ከይብለኒ ብኸመይ ገይሩ ክዛረበኒ? እወ። ሕጂ በቃ ተጨኒቑ፣ ደሓር ምስ በዓልቲ ቤተይ ነና። እወ። እሞ ሃብታብ ኣብዚ ክንወርድ ኢላትኒ፣ እወ ነይሩ። ደሓር፣ ዋይ፣ ኣንዳ ተኹል ተጨኒቐ ዝወዓልኩ ደኣ ህንዲ እንዲ መሲልኒ ነይሩ ኢልኒ። ብዙሕ ዝኽርታት እዩ ዘሎ። ህንዳውያን ከ ኣጋጢሞምኻ ፈልጡ ዶ? ወይ ወዲ ዓዶም ወይ መሲልዎም ወይ ናቶም ዜጋ ይመስሎም ዶ? ከምኡታት። እወ፣ ሕጂ ኣብዚ ኣጋጣሚ ኣብዚ ቶፕ ፋይቭ ሆቴል ዝበሃል ኣብኡ ኸኣ እሰርሕ ነይረ እንደ እወ። ባርማን ወይተር ሰርሕ ነይረ። ሕጂ ኣብኡ ድመፁ ህንዳውያን ነይሮም። እወ። ሕጂ ካብ ዝገርመካ ሓደስ ብህንዲ ተዛሪብኒ። እወ። እንታይ እሞ ክብለ ኣነ ህንዲ ኣይፈልጥን ኣነ ኢለዮ። እወ። ኣይ፣ ህንዲ ይፈልጥን ኢለዮ። ብእንግሊሽ ተዛረበኒ፣ እተን ዘለዋን ቁሩብ ፈይ ከብለልካ ኢለዮ። እወ። እንጂ በቃ ብእንግሊሽ ተራዳዲና ማለት እዩ። ሕጂ ሲ ህንዲ ትመስል ኢሉ እሱን ሓደ ናይ ኣጋጣሚ ነገር ኣላ እዚኣ እውን። ዋይ፣ እሞ እዞም ተዓዘብቲ እውን መጀመርያ ክርእዩኻ ከለዉ ሲ ከምኡ እውን ክመስሎም ይኽእል እዩ። እወ። ደቅኻ ኸ? ደቂ እቲ በኹሪ ወደይ ስምኦን እኳ ኣይመስልን እዩ። እታ ቆልዓ ግን ቅምጥ ኢላ ህንዲ እያ ትመስል። ሓደ መዓልቲ ኣብ መገዲ ካብ ትምህርቲ እናመፀት ከላ ሓንቲ እንታይ ኢላታ? መልክዓ ርያሲ፣ "ጓል መን ኢኺ?" ኢላታ። "ጓል ሃብተኣብ" ኢላታ። "ጓል ቻንድራ ዶ?" ኢላ መሊሳትላ። ሕጂ እወ። እታ ጓለይ እውን ናይ ህንዲ መልክዕ ኣለዋ። እወ። ምናልባት ስእላ ክተቕርብ ትኽእል ኢኻ፣ ምስክር ንኸውን ማለት እየ። እወ፣ ጽቡቕ። ንስኻ ሓደ ካብቶም ቀጻሊ ኣብ ጻዕሪ ዝርከቡ፣ ናብራኻ ንምምሕያሽ ቀጻሊ ጻዕሪ ትገብር ኢኻ። ምናልባት ናይ ዓይኒ ጸገም እውን የጋጥምካ እምበር፣ ከም ቅቡል ወሲድካስ ሓዳርካ ናብራኻ ካብ ሰብ ከይተጸበኻስ ፋሕተርተር ኢኻ ትብል ዘለኻ። እዚ ሓደ ኣብነታዊ ምዃንካ በዚ ኣጋጣሚ ክነድንቐካ ንፈቱ። ሃብታብ፣ ኣብ ቅድሚ ናጽነት ኣብ እዋን መግዛእቲ ካሴት ነይራትካ። ሓቀይ እንዴ? እወ፣ ጽቡቕ ኣለኻ። እወ፣ እስኪ ጥቀሰልና ብዛዕባኡ። እንታይ ነይሩ እቲ ድሕረ ባይታ ናይ ሙዚቃ ናትካ እንታይ እዩ ነይሩ? ካበይ ይጅምር? ብኡ ክንጅምር። ኣብቲ ግዜ እቲ መቸም እቲ ሙዚቃ ማለት ስምዒት ክህልዎ ከለዎ፣ ሙዚቃ ሓደ ሰብ ሙዚቃ ዓለም ክኣቱ ከሎ ስምዒት ክህልዎ ኣለዎ። ካልኣይ ከዓ ተውህቦ። ስቕ ኢልካ ኣይኮነን ስነ ጥበብሲ ህሩግ ኢልካ ትኣትዎ ኣይኮነን። ሕጂ ኣነ ከምቲ ኩሉ ዝብሎ ብበዓል በረኸት፣ በዓል ተኽለ ተስፋዝጊ፣ ብበዓል ዝተፈላለዩ ደረፍቲ ዝነበሩ ቀደም፣ በዓል ዩኑስ ኢብራሂም፣ ብናታቶም ሙዚቃ እንዳሰማዕና ኢና ዓቢና። ሕጂ እሱታት ጽልዋ ገይሩልና፣ ሕጂ ናይ ንፍትን ኢልካ መቸም ኣቲናዮ። ሓንቲ ካሴት ነይራትኒ። ኣጋጣሚ። እወ፣ ሕጂ እተን ደርፍታት 10 ደርፊ ዝሓዘት ካሴታ ነይራ። ሽዑ ካሴት እዩ ነይሩ ኣብቲ ግዜ እቲ። ከምዚ ሎሚ ፍላሽ ዋላ ሚሞሪ ገለ ኣይነበረና። ፍላሽ ኣብ ካሴት እዩ ዝሕተም ነይሩ። ሕጂ 10 ደርፊ ካብኣተን ሕጂ ጨርሕያ ሻውለይ ትብል፣ መሶብ ባህሊ ናይ ኣቦታት ተዘክር፣ መሶብ ናይ ኣዴታት ትመስል ትብል ጨርሒ መጀመርታ እተሰርሓትሉ፣ ናይ ቅርጺ፣ ናይ መሶብ ቅርጺ ሒዛ ወጺኣ። ሕጂ ኣነ ኣባሻውል ስለ ዝነበረ ገዛውተይ ተዓዚበያ፣ እዛስ መሶብ ትመስል። ሕጂ ኣነ ኣባሻውል ስለ ዝዓበኹ ግድን ንኣባሻውል ክደርፈላ ኣለኒ። ብድሕሪ በዓል ኣላሚ ዓብደለጢፍ ማለት እዩ። ብድሕሪኦም ከዓ ሓንቲ እሳ ደሪፈ፣ ላጌቶ ትብል እውን ነይራ፣ ካብኣተን ማለት እዩ። እንታ ባር ማለት እዩ። ባር ላጌቶ ቤት ገርግሽ እዋ። ቤት ገርግሽ እያ ትርከብ። እወ። ንዓ እውን ኣጋጣሚ ሽዑ ተዓጽያ ነይራ፣ ክትክፈት ከላ ከም ኣድቨርታይዝ እየ ዳርጋ ክብሎ ዝኽእል። ንዓ እውን ደሪፈላ ማለት እዩ። ሕጂ ዝተፈላለየ ደርፍታት፣ 10 ደርፍታት እየን ነይረን። ጣዕሳ ከይኮነኪ፣ ግደፊ፣ ኩናት ዝፍቕረኺ፣ ክሳብ መዓስ እዩ፣ ገለ ከምታት፣ ገለ እኳ። ጽቡቕ ጀማሚርካ ግን ነኺስካ ሓዝካን። እወ፣ ብድሕሪኡ ሓንቲ እውን ሓቲመ ነይረ። ኣጋጣሚ ኣይወጸትን እታ ካሴት፣ ኣብ ሙዚቃ ቤት እያ ዘላ። እወ፣ መኣስ ማለት እዩ? ብድሕሪኡ ሽዑ፣ ድሕሪ ሓደ ዓመት፣ ድሕሪ 2 ዓመት ጸኒሐ፣ ኣብ 1986 ማለት እዩ። እዚ ኸዓ። ብድሕሪኡ እውን ሓቲመ ነይረ፣ ግን ትወጽእ ኣይከኣለትን። ምናልባት ገለ ኣጋጣሚታት ተረኸበ፣ ተተረኺቡ ሕጂ እንታይ ትሕዝቶኡ? እሳ እውን ከምኡ እያ፣ ናይ ፍቕሪ እያ። ናይ ፍቕሪ እዩ። ፍቕራዊ እያ። ጽቡቕ። በቲ ድምጻዊ ኔርካ፣ ሕጂ እውን እንድዒ ተበራብሮ ኢኻ ዘለኻ መስለኒ። እዋ፣ ሕጂ እውን ኣብ 2010 ሰሌዳ ልበይ ትብል ኣውፅኤ ነይረ። ኣብኣ እውን ሓደ ኣብ ከረንሲ ሓደ ህንዳውስ ደርፊ ውፅኡ ኢሉ ዛንታ መፂኒ ንዓይ። ካሴለ፣ እዋ። ህንዳዊ ደርፊ ውፅኡ ኢሎምሲ፣ ህንዳዊ ኢሎም፣ ኣብኣ እውን ኣቢሎም ናብ 2010 ዝዘርጋሕኳ ካሴት። ብድሕሪኡ ኣብ 2012 እውን ናበይ ጉያ ጉያ ትብል እውን ቢለ ነይረ። መብዛሕትኡ እኳ ብሲንግል ስለ ዝኾነ ካብ ሚኒስትሪ ዜና ዘላ ኩሉ ግዜ ይፍንዋ እዮም። ሕጂ ኸዓ ምስዚ ናይ ዓይኒ ኩነታት ከዓ ምስ ተጸገምኩ ከዓ፣ ምስ ዘለኹ መናባብሮ ይገልጽ ከዓ ሕጂ ሓንቲ ደርፊ ሰሪሐ ኣለኹ። ገና ብሕጂ ክዘርግሓ እሳ። እንታይ ትብል እያ? ብርሃን ውሽጠይ ትብል። ብርሃን ውሽጠይ። እስኪ ቁሩብ እስኪ ስምዓና ብድምጽኻ ንሰምዓ። ምስቲ ኩነታትካ ትኸይድ እያ። ብርሃን ውሽጠይ። ሕጂ ኣነ ዋላ ዓይነይ ተሳእንኩሲ ውሽጠይ ግን ብርሃን እዩ። ኩሉ ከምቲ ኩሉ ሰብ ዝነብሮስ ይነብር ኣለኹ። ብርሃን ኮይኑ እቲ ውሽጠይ ማለት እዩ። እወ፣ እስኪ ግጥማ። ግጥማ ንምስማዕ ዝኣክል፣ ይጎይ እንዴ ነይረ ይስጉም ከም ሰበይ፣ ሕጂ ካሊእ ኮይኑ ተቐይሩ ሽመይ። ብርሃን ዝፈልጣ እዚ ድዩ ማልሱ፣ ተቐይሩ ስመይ ተተኪእዎ ንሱ። ዘዋሪሰ ዓለም ኣብ ሓደ ዘይትቐውም፣ መዓስ መሲሉኒ እዛ ጸሓይ ትጠልም። ጸሓይ እኳ ጸሓይ ጮራኣ ሓቢኣ፣ ካባይ ተኸዊላ ኣነ ንኸይሪኣ። ገለ ገለ ጽቡቕ፣ እስከ ብዜማ ክንሰምዓ። ይጎይ እንዴ ነይረ ይስጉም ከም ሰበይ፣ ሕጂ ካሊእ ኮይኑ እንዴ ተቐይሩ ስመይ። ብርሃን ዝፈልጣ እዚ ድዩ ማልሱ፣ ተቐይሩ ስመይ ተተኪእዎ ንሱ። ዘዋሪት ዓለም ኣብ ሓደ ዘይትቐውም፣ መዓስ መሲሉኒ እዛ እዛ ጸሓይ ትጠልም፣ ጸሓይ እኳ ጸሓይ፣ ጩራኣ ሓቢኣ ካበይ ተኸዊላ ኣነ ንኸይሪኣ። ጽቡቕ። ሕጂ ምስዚ ናይ ኩነታት ናይ ዓይንኻ ኢኻ። እቲ ግጥሚ ናትካ ድዩ? ግጥሚ ናይ ሓደ ዓርከይ እዩ ሰሪሑ እታ ግጥሚ፣ እታ ዜማ ናተይ እያ። እታ ሓሳብ ባዕልኻ ድዩ? እታ ሓሳብ ካብ መጀመርትኡ ባዕለይ ኣበጊሰዮ። እወ። ከምዚኣ ሓሲበ ኣለኹ ገለ ኢለዮሲ፣ ሕጂ ኣነ ኸዓ ደሓን እንደ ይሰርሓልካ ኢሉ፣ እታ ግጥሚ ባዕሉ ሰሪሑለይ። ይጎይ እንዴ ነይረ ይስከም ከም ሰበይ፣ ብኻሊእ ኮይነ እንዴ ተቐይሩ ስመይ። ብርሃነት ዝፈልጣ እዚ ድዩ ማለሱ፣ ተቐይሩ ስመይ ተተኪኡ ንሱ። ዘዋሪት ዓለም ሓደ ዘይትቐውም መዓስ መሲሉኒ ጸሓይ ትጠልም። ጸሓይ እኳ ጸሓይ ጮራ ሓቢኣ ካባይ ተኸዊላ ኣነ ንኸይሪኣ። ከዋኽብቲ ሪኤ ወርሒ ኣማኪሎም፣ ብርሃን ክልግሱ ኣድማስ ተሓዚሎም፣ ኣኽራን ምድረ በዳ ሸኻ ሰቲ ለምለም፣ ተመስገን ፈጣሪ ሪኤያ እንዴ ዓለም። ተመስገን ትብል ኣነ ዝነብሮ፣ ብርሃን እንዲ ውሽጠይ ከም ሽምዓ ናብ ዕትሮ፣ ብርሃን ውሽጣ ደገ ፍጹም ዘይተብርህ፣ ብሞራልን ተስፋን ህይወተይ ዝመርሕ። ኣይኮነን ዝናተይ ከመይ እኳ ንበር፣ ከመይ ሓሊፈን መዓል ሄለን ከለር። ብርሃን መሪሑኒ ንምግራደይ፣ ሓቒፈ ረሬንዴ ስዒበ ውሉደይ። ይጎይ እንዴ ነይረ ይስጉም ከም ሰበይ፣ ብኻሊእ ኮይነ እንዴ ተቐይሩ ስመይ። ብርሃን ዝፈልጣ እዚ ድዩ ማለሱ፣ ተቐይሩ ስመይ ተተኪእዎ ንሱ። ዘዋሪት ዓለም ሓደ ዘይትቐውም መዓስ መሲሉኒ ጸሓይ ትጠልም። ጸሓይ እኳ ጸሓይ ጩራኣ ሓቢኣ ካባይ ተኸዊላ ኣነ ንኸይሪኣ። ዘይርኢ ይመስል ኩሉ ተዓመተ፣ ብርሃን እንዲ ውሽጡ ስውር ዝጠመተ፣ ዓይኒ ደኣ ባዕሉ ቅርኒብ ዘይጠመተ፣ ሕልና እንዲ ግዲ ማዕዶ ዘቋመተ። ከዋኽብቲ ሪኤ ወርሒ ኣማኪሎም፣ ብርሃን ክልግሱ ኣድማስ ተሓዚሎም፣ ኣኽራን ምድረ በዳ ሸኻ ሰቲ ለምለም፣ ተመስገን ፈጣሪ ሪኤያ እንዴ ዓለም። ኣይኮነን ዝናተይ ከመይ እኳ ንበር፣ ከመይ ሓሊፈን መዓል ሄለን ከለር። ብርሃን መሪሑኒ እቲ ምክራደይ ሓጒፈ ረሬንዴ ስዒበ ውሉደይ ተመስገነ ዝብል ንልዑል ፈጣሪ ንሳ እያ ዓቕመይ ኣነስ ኣብዛ ምድሪ። እሞ ናብ ዝቕጽል ክንሰግር ጽቡቕ እዩ። ብሓቂ ነቲ ናትካ ህይወት እትገልጽ እያ እዛ ደርፊ። ክንደይ ግዜ ወሲዳትልካ ነዚኣ ንኸተጽንዓ? እቲ ሓሳብ ከ ከመይ ኢሉ ይመጽእ? እወ፣ እቲ ሓሳብ ከመይ መጺኡ መስለካ? ኣጋጣሚ ኣብ ስርሐይ መጺኡ ሓደ ሰብ ሰለስተ ናይ ዕድመ ወረቐት ሓደ ሰብ ሃበለይ ኢሉ ይገድፈለይ። ሕጂ ኣጋጣሚ እሱ ቴሌፎን ደዊሉኒ፣ ነቲ ሰብ እንታይ ኢልዎ፣ እተን ናይ ዕድመ ወረቐት ሲ ነቲ ዓይኒ ስውር ሂበልካ ኣለኹ ኢልዎ። ንዓኻ? ንዓይ። ሕጂ በቃ ተሰሚዕኒ ሽዑ ኣነ። ደሓር እምበኣር ከምዚ ኮይነ ኣነስ ኢለ፣ መቸም ተሰሚዕኒ። ዓይነ ልቦና ኣሎ እንድዩ። እወ። ደሓን። ካብኡ ተበጊሰ እዚኣ ሰሪሐያ። እወ። እንታይ ጠንቂ ዓይነ ስውርነት ዶክተር ናትካ? እቲ ሄሬዲቲ ዝበሃል፣ እቲ ካብ ወላዲት ይጅምር፣ ከምኡ ኮይኑ እንዳተወራረሰ፣ እንዳተወራረሰ ከይዱ ዳርጋ ኦልሞስት ክሳብ ወዲ ክንደይ ዓመት ትርኢ ነርካ? ሕጂ ክሳብ በይነይ ካብ ዝኸይድ፣ እቲ ጸገም ካብ ብቆልዓ እንድዩ። እወ። ብቆልዓ እዩ። እቲ ብርሃን ዓይኒ እምበር። እቲ ብርሃን ዓይኒ ግን ቅድሚ 5 ዓመት እየ ስኢነዮ። እምበር ትርኢ ነርካ? እርኢ ነይረ፣ እወ። ደሓን፣ ሕጂ እውን ጸገም የለን። በቲ ዘሎ፣ እቲ ተስፋ ከይቆረጽካ ከም ዝተካይዶ ዘለኻ ጻዕሪ፣ ጻዕረኛ ኢኻ ዶክተረ። በቲ ዘለካስ ድፍእ እናበልካስ ድራር እለትካ ሒዝካ ትኣቱ ዘለኻ ኢኻ። እወ። እዚ ጸገም ዘለዎ ኣይኮነን። ብኸምኡ ክትቅጽል ከኣ ንምነየልካ መቸም ብዝኾነ። ካልእ ናትካ ፍሉይነት ዘሎ፣ ከም ወዲ ጀበሊ ደኣ ይኹን እምበር ኣነ እውን ከዘናግዕ እኽእል እየ ኢልካ ኢኻ መጺኻና ዘለኻ ሎሚ። እስኪ ቅድሚ ናብኡ ንወዲ ጀበሊ ከመይ ኢኻ ትረኽቦ እስኪ? ጀበሊ ናይ ብሓቂ ንዕናቱ ተውህቦ ፍሉይ እዩ። እወ። ኣለዉ ብዙሓት ኮሜድያን፣ ግን ናቱ እንድዒ ኣነ ፍሉይ ኮይኑ ዝስምዓኒ ናቱ፣ እንታይ ዝበሃል እዚ ተረካብ ዘረባ እዩ ናቱ። ሓሲቡን ኣብሊኑ ዝኾነ ባዕሉ እዩ ድምህዞ ሽዑ ንሽዑን። ሕጂ ከምቲ ናቱ እኳ ዘይኮነ ቁሩብ በቲ ዝዓቕምና ሲ ካብኡ ተማሂርናስ ቁሩብ ፈይ ክነብል ንኽእል ኢና ማለት። ጽቡቕ። ሓደ ካብኡ ንነዊሕ ካልኢታት ሰከንድስ ኢኻ ትስሕቕ ከይቋረጽካ። እዋ። እዋ። እስኪ ኣስምዓና፣ ብኸመይ እዩ ዝመጸልካ እዚ? መኣስ ኢኻ ጀሚርካዮ እሞ መኣስ ኢኻ ከተስተውዕለሉ ወይ ክትደፍኣሉ ጀሚርካ ነዚ? እዋ፣ እዚ መቸም እቲ ተውህቦኻ ምልላይ ጽቡቕ እንድዩ። ሕጂ ኣነ ብዙሕ ኣየስተውህለሉ ነይረ። ደሓር ግን ዋ፣ እስከ ክፍትን ኢለ ገለ ገለ እናበልኩ፣ እንዳተለማመድኩ፣ እንዳተለማመድኩ ዳርጋ ከም ክሳይ ሒዘ ማለት እዩ ሕጂ። እምበር እቲ ተውህቦ ሲ ካብ ቀደም እዩ ነይሩ፣ ግን ኣይለለኽዎን ነይረ በቃ። ኣሃ። እስከ ኣስምዓና እስኪ። ብዕላል ዶ ቅድም ግን ሕራይ፣ ጽቡቕ፣ ጽቡቕ። ሓደ ሰብኣይ ሲ ኣርባዕተ ኣንስቲ ነይረኖ። ሕጂ ተን ኣርባዕተ ነናተን መግለጺ ገይሩለን። ሕጂ ነቲ ሓንቲ እንታይ ኢልዋ? ኣያ ዓይኒ መመነኒ ኢልዋ። ኣያ ኣፍንጫ ስብሪ ዋንጫ፣ ኣያ ስኒ መህነኒ፣ ኣያ መልክዕ ህበይ ልክዕ ኢልዋ። ከምዚ ምቑራጽካ ኣሎ ኣጋጣሚ እንዳሰሓቅካ እውን ቁሩጽ ተብሎ ገለ ከምኡታት ኣሎ። ሕጂ ደሓን እንዳርተሊና ንውስኽ ንኽእል ኢና። እስኪ ከመይ ትዘናግዓሉ እዚ? ክሳዕ ክንደይ ሰብ ተዘናግዓሉ ከምዚ? ዋዛታት ከኣ ትነግር ኢኻ? እወ፣ ምስ ዋዛታት እናገበርካሲ ከምዚ ምስ ጀምዓ ኮታ፣ ምስ ጀምዓ ኮና ገለስ ከምኡታት ንገብር ኢና። ንዕልል ገለ፣ ገለ ገለ ወስ እናበልና ነስሕቖም። ከምዚ ትጠቕሰለይ ዘለኻ ክሳብ ቅድሚ እዚ 5 ዓመትሲ ትርኢ ነርካ ኢኻ። እወ፣ ትርኢ ነርካ፣ ዓይኒ ክትስእን ወይ ከዓ ብተፈጥሮኻ ክኸውን ከሎ ፍልልይ ኣለዎ። ከመይ ተቐቢልካዮ ዶክተረ? መቸም፣ ከምቲ ዝነበርካዮ እኳ ተዘይኮነ፣ ትጎይ ነርካ፣ ሕጂ ብሰብ ተመሪሕካ ክትከይድ ቁሩብ ይስማዓካ እዩ። ግን፣ ናተይ ኢልካ እንድሕር ተቐቢልካ ምንም ዝኾነ ነገር ኣይዓግተካን። ሕጂ ኣነ ዋላ ሓንቲ፣ ዕድመ ሃቦም ደቀይ፣ እቲ ሓደ የብፅሓኒ፣ እቲ ሓንቲ ተብፅሓኒ፣ ከምኡ እናበልኩ ንጎኒ ምሸትን ብሰብ እንደ ዝኸብድ፣ ግን ምስቲ ዝሰርሖ ንጥፈታት ናይ ስርሐይ ከም ጥዑይ ኮይነ ዝሰርሕ። ዝኾነ ነገር ኣይስማዓንን እዩ። ዋላ ሓንቲ ተቐቢለ እየ ብሓፂሩ። ንሱ እኮ እዩ ዝገርም። ሕጂ ኣይሓደሰካን ኮይኑ ተሰሚዕና ኣነ። ወይ በብቑሩብ ድዩ እቲ ዓይንኻ ትፀገምና በርትዐ መፂኡ ኮይኑ፣ ንኣብነት ቴሌፎን ክትድውል ከለኻ ይኹን፣ ወላ ከተስግር ይኹን፣ እዚ ፀገም የብልካን። ዋላ ሓንቲ። እወ። እተን መላጎም? እወ፣ መላጎም፣ እወ። ንዐን ስለ ዝፈልጠን። እወ። ኣጽኒዕካየን ኢኻ? ኣጽኒዐየን እየ፣ ከሎ ጣ፣ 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 ጣ ቢለ ናብ ደለኽዎ ይድውል። ብኸመይ ከ ትፈልጦ እቲ ሰብ ዝደወለልካ? ሓደ ሓደ ግዜ ሲ እከለ ክትብል ሰሚዐካ። ብምንታይ ኢኻ ተለልዮ? ብድምፁ ድዩ? ወይስ እንታይ እዩ? እወ፣ ብድምፂ እዩ። ቆቤ ዘብሎ ብድምፂ። ብድምፂ ኢኻ? ብድምፂ፣ እወ። ካልእ እውን ናትካ ፍሉይ ተውህቦ ብኣእምሮኻስ ቁፅሪ ቴሌፎናት ብብዝሒ ትፈልጥ ከም ዝነበርካ ኣዕሊልናሉ ነርና ኢና። እወ፣ እወ። ክሳብ ክንደይ ዝኣክል ኢኻ ቁፅሪ ቴሌፎናት ኣብ ኣእምሮኻ ትሕዝ ነርካ? መቸም ኣነ ብዝሓሶት ምገና ሕጂ እታ ደብተር ኣይተማልኣኽዋን ኣጋጣሚ ኮይኑ፣ መበል ማለትሲ እንዳነገርኩኻስ ምርኣኻይ ነርካ እስኻ። ኣነ ባዕለይ ቁፅሪ ክንድዚ ናይ ክስቶ፣ ቁፅሪ ክንድዚ ናይ ክስቶ ምበልኩኻ፣ ግን ኣጋጣሚ ሕጂ እታ ወረቐት ኣየምፃእኽዋን። ኣነ ዝኾነ ነገር፣ ዋላ ክሳብ 10 20ስ ክቆፅረልካ እኽእል እየ። ኣነ ግን እቲ ዝሕዞ ማለት ካብ 150 ንላዕሊ። ልዕሊ 150? ልዕሊ 150 ኣሎ ኣብ ሓንጎለይ ይሕዝ። ቁፅሪ ናይ መን ምዃኑ? ናይ መን ምዃኑ ኣይሓተትኒ፣ ንዝደለኽዎ ሰብ ኣይሓተትኒ፣ ንሰብ ከማን ይህብ ኣነ። ናይ ክስቶ ቴሌፎን እንተኢሎምኒ ኣብኡ ከለኹ ድቦም። ዝሪኦ ነገር የብለይን። ኣሃ። ናተይ ክንደያ? 11 18 67። እስኪ ናይ፣ ከም ዝትብሎ ዘለኻ ብኸመይ እሞ ናይ ካልኦት እወ፣ ኣሎ። ግን ቅድሚ ሕጂ ፈቲነካ ነይረ እየ። እወ። ናይ እከለ ክንድዚ ናይ እከለ ኢልካ ነጊርካ። ምናልባት፣ ናቶም፣ ኣብዚ ሕጂ ክንዝርግሖ ጽቡቕ ኣይኮነን። ግን ብዝኾነ ግን፣ እዚ ዘይበሃል ቁጽርታት ብኣእምሮኻ። ስለዚስ በቲ ቁጽሪ ኢኻ ሓንጎል ሕጂ ናይ ዮናስ ኢሎምስ፣ ናይ ዮናስ ክንድዚያ ክንድዚያ እየ ዘብሎም። ናይ በዓልቲ ቤተይ ተሎምኒ ይነግሮም፣ ናይ ሓደ ዓርከይ ተሎምኒ ይነግሮም። ናይ ዝኾነ ሰብ ዋላ ኣብቲ ቦታና መጺኦም፣ ኣታ ናይ ክስቶ ቴሌፎን ኣላካ ብሉኒ ይነግሮም ባዕለይ ከይረኣኹ ማለት እዩ። እምበር ቁጽሪ ኣይርእን እየ ወይ፣ ስም ዘይትሕዝ ነርካ ተትኸውን ስም ምስ ኩሉ ምተባተኽካ ማለት እኮ እዩ። ግን እቲ ቁጽሪስ ትሕዞ ኣለኻ? ይሕዞ ኣለኹ ኣነ፣ ናይ ዝኾነ። ወላ ናይ ደገ? ወላ ናይ ደገ ሕጂ ናይ ብራዚል ኣሎ፣ ኣብኡ ከሎ ብተሽሜ ዝድውል ኣይሓትትን እየ። ተጽንዖ ኣብኡ ከለኻ? 10 እንዲ ናይ ደገ ሕጂ ንምሳሌ፣ ዋላ 10 እዩ። ሕጂ ኣብኡ ከለኹ ኣነ ጣ፣ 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 ጣ ቢለ ባዕለይ ደው ኢለ እራኸብ ማለት እዩ። ኣሃ። እስኪ ናብቲ ሙዚቃ ህይወትካ ክመልሰካ ዶክተረ። መሳርሒታት ሙዚቃ እንታይ ትፈታትን ወይ ትመልኽ? ክራር። ክራር። ሕጂ ኻ ቁሩብ ዋጣ ላኸፍ ኣለኹ። ኦ። ከድልየካ እዩ ሕጂ ብፍላይ። እወ። ምኽንያቱ፣ ከድልየካ እዩ። ንሱ ሲ ዓይነ ስውር ኣይብል፣ ጥዑይ ኣይብል እዩ። እወ፣ እሱ ሕጂ ሙዚቃ እንታይ ኣለዎ ጽቡቕ መስለካ? እወ። ብኢድካ ዋላ እቲ ጥዑይ ሲ ብኢድ እዩ ድሃርም። ኤግዛክትሊ። ዓይኒ ኣይርእን እዩ። እወ፣ እወ። ሕጂ እቲ እሞ ምስ ዋጣኻ ክትመጸና ኢኻ ሓደ መዓልቲ። ሓደ ኣብሽር ኣጆኹም። ጽቡቕ ዶክተረ፣ እስኪ ገለ ካብቲ ሕክያታት ናትካ፣ ዋዛታትካ ሓደ ክልተ ኣካፍለና እሞ፣ ሓንቲ ኸኣ ኣላ ተሪፋ ኣላ ናትካ ብፍሉይነት ናብኣ ቅድሚ ምስጋርና፣ እስኪ ገለ ዋዛታት ንገረና። ሕራይ፣ ሓደ ሰብኣይ ሓንቲ በዓል ሓዳር እዩ። ሕጂ ምስታ ሰበይቱ ብዙሕ፣ ኣይ ዳርጋ ምቅዳው ድዩ? ምቅዳው ዲኻ ትብሎ ዋላ እንታይ? ሕጂ ኣብ ምንታይ እሱ ኣብ ምግቢ። እወ። ሕጂ ሓደ ሓደ ግዜ እቲ መግቢ ትቀርበሉ ከላ ጨው ተብዝሓሉ። እወ። እቲ እንታይ ጨው ኣብዚሕክሉ ብላ። ኣንቱም ጎይታ ሎምስ ብሕልመይሲ ኣብሲ ጨው ሳሊናሲ ኣብኡ ሓዲረ እየ ትብሎ። እወ። ሓደ መዓልቲ ኸዓ መሻ በርበረ ኸዓ ደሽሻ ገዚእኻ ሱሱ ስጋዕ ትብል ከኣ ተብልዖ። እወ። ኣንቲ እንታይ ገይረከ፣ እንታይ ገይረከ፣ በርበረ ኸዓ ኣብዚሕክሉ። ዋይ ኣንቱም ሎሚሲ ብሕልመይ ከኣ በቲ መደበርካ ክብል ሓዲረ ብኡ ሓሊፈሲ ናቱ እዩ ዝኸውን ከኣ ትብሎ መልሻ። እወ። ሓደ መዓልቲ ኸዓ ነታ ጸብሒ ማይ ጀሊሓ ተቕርባ። ኣነ እንታይ ሎምሲ እንታይ ማይ ተከዘ ገርክዮ ጸብሒ ኢልዋ። ኣንቲ ብሎ ጎይታይ ሎምሲ እታ ቡምባናሲ መጽያ ሓዲራ ኢላቶ። ደሓር ምስ መረሮባ ስም እንዶ ካብ ሳሊና ሓዲረ መደበር ሓሊፈ ማይ ቡምባና መጽያ ካብ ትብሊሲ ሓደ መዓልትስ ኣብ ባንኪ ሓዲረ እስከ ኢልኪ ሕለሚ ኢልዋ። ገንዘብ መታን ከተምጻሉ እዩ። ዝገርም እዩ። በል ወስኸና እስኪ። ሓደ መቸም ኣስማትሲ፣ እወ። ብዙሕ ናይ ሰብኣይን ሰበይትንሲ ዳርጋ ናይ ቀደምሲ ዳርጋ ሓደ እዩ ነይሩ። ኣሃ፣ እወ። ኣቦይ ፍቓዱ፣ ኣደይ መዓሾ፣ ኣቦይ ማና፣ ኣደይ ማና፣ ገለ ገለ ዝበሃል ሽም፣ እወ፣ ኣቦይ ግደይ። እወ። ሕጂ ከምኡታት ዝበሃል ነይሩ። ሕጂ ሓደ ሰብኣይ ንሓደ ቆልዓ እንታይ ኢሎሞ፣ "ንዓስከ ዝወደይ" ኢሎሞ። "እዚኣሲ እንዳ መዓሾ ኣብጽሓያ" ኢሎም። ሕራይ ኢሉ ንስኻ ከይዱ ኳሕኲሑ፣ ኳሕኳሕ ኣቢሉ ክፍት ኣብሎ። ደሓር መን ከፊቱ? ኣቦይ መዓሾ። እወ። ሕጂ እሱ እቲ ሽም ኣይዝክሮን እዩ፣ ብሽም ኣደይ መዓሾ እዩ ዝፈልጥ ነይሩ እሱ። እወ። "ኣደይ መዓሾ ኣለዋ ዶ?" ኢሉ። "መን ደሓን በልካ?" ኢሉ። "ኣደይ መዓሾ" ቸት ኢሉ። "መን ዳንኻ ኣደይ መዓሾ?" ኣነ፣ "ኖ፣ ኖ፣ ኣቦይ ፍቓድ እዮም ልኢኾምኒ። እዚኣ እንዳ መዓሾ ኣብጽሓ ኢሎምኒ" ኢልዎ። "እሞ ንዑ ደኣ ኣደይ ፍቓድ ዘይትብሎ?" "ዋ፣ እሶም ደኣ ስረ ዓጢቖም በዓል ሰብኣይ እንድዮም ስረ ዝገበሩ" ኢልዎ። ንሱ ይገበረን ነይሩ? ብጃማ እዩ ገይሩ ነይሩ። ብጃማ ገይሮም ነይሩ እዞም ሰብኣይ። ጽቡቕ እዩ ዶክተር። እወ። ሕጂ ከምዚታት መቸም ኣይተስተውዓለ ወዚ። እወ። ሕራይ እሞ፣ ኣዚና ነመስግን። ሓንቲ ብፍሉይነት ናትካ ዝገረመትኒ ውዑይ ነገር ከም ዘየንድደካ እዩ። እወ፣ ግልብጦ ኢና። ኣይውዕየካን ወይ መልሓስካ ኣይቃጽለካን ወይ ኣፍካ? ኣዳፕት ገይሩ ምሳና ደሓን ተለማሚዱ። እስኪ መኣስ እዩ ጀሚሩ እዚ? እስኪ ብኸመይ ኢኻ ማዕቢልካዮ? ካብ ቀደም እዩ፣ ዋላ ውዑይ ይፈቱ ኣነ። እወ። ወላ ሸኽሸኽ እንዳበለ? ሸኽሸኽ እንዳበለ ምስ ወረደት ኣባራድ ኣብ ኣላ ምስ ትካ ክትቅዳሕ ኣለዋ። ዋዕ። እወ፣ ዝሑል ዝሑል ማይ ዝሑል፣ ማይ ዘይሰቲ ዝብሎም ኣብ ገዛ ዝኾነ። ሸኽሸኽ እንዳበለ ከሎስ? ኣብ ኣላ፣ ፊት ፊት እንዳበልኩ የውርዳ ብዘይ ዕርፍቲ። ኣብ መግብኸ፣ ንኣብነት ሽሮ ንበሎ፣ እወ። ውዑይ ሽሮ ኸኣ ከምቲ ንፈልጦ እዩ። እወ። ጸብሒ እውን ክኸውን ይኽእል። እወ። ኣብኡታት ከ ከመይ ኢኻ? ኣብኡ ደሓን እዩ፣ ምስ ጣይታ ስለ ትገብረሉ፣ እቲ ብጣይታ ስለ ትገንዞ ነቲ ጸብሒ፣ እወ። ደሓን ብዙሕ። ብውዑዩ ኸ፣ ንኣብነት እታ ሽሮ በይና ብማንካ ገይሮም ተቢሎምኻ? ወሳ ሕፍስ ስለ ትብል ቁሩብ ተሸግረካ ንምውሓጥ እምበር፣ እቲ ከም ማይ ስለ ዝኾነ ሻሂ ስቕ ኢሉ እዩ ዝወርድ። እወ። ኣብታ ሽሮ ግን ማለት ቁሩብ ተንድደካ ኣይፈተንኳን፣ ሓቂ ትሓሽ ብእንጀራ ጥራሕ እየ ፈቲነ። ኣሃ። ዝኾነ ስምዒት የብልካን ኣብ ኣፍካ ሽዑ? ኣየንድደካን? ንኣብነት ገሊኡስ ውዑይ ሻሂ እንተሰትዩ፣ እወ። መልሓሱ ዳርጋ ሰሙን ሙሉእ እዩ፣ እ? ኣነ ለሚድዎ እዩ ናተይ። ዋዕ። እወ፣ ከምዛ ፊት ኢልካ ንግድን ኣብኣ ከላ ክትወርድ ኣለዋ። ከይዘሓለት ኣብኣ ከላ? ኣብኣ ከላ ፊትን ምውራድን። ኦ፣ እሞ ክንፍትና ኢና ሕጂ። ኣብዚኣ ካፊቴርያ ኣላ። ብግብሪ ክንሪኣ ኢና። መን እዩ ዝኸፍላ? ግድን ኣነ እንድየ ዝጋብዝ ዘለኹ። ኦኬ፣ ሕረ፣ ሕረ። እንታይ ኢኻ ትሰቲ ሽዑ? ጸባ ድዩ? ሻሂ ድዩ? እወ፣ ሕጂ እኳ፣ ደሓን ሻሂ እሰቲ። እኳ ብውዒታ? ብውዒታ ሸኽሸኽ እናበለት ምስ ትካ። ኦ፣ በል፣ ናብኣ ክንከይድ ኢና ሕጂ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እሞ ኣዚና ነመስግነካ ዶክተረ፣ ካብ መንጎ ስራሕ ኢኻ መጺኻና ዘለኻ። ርእስኻ ንክትክእል ትገብሮ ጻዕርታት ክነድንቐካ ንፈቱ። ዕድመን ጥዕና ንምነየልካ። የቐኔልና፣ ክብረት ይሃበልና። ኣነ እውን የቐኔለይ ነዚ ዕድመ ዝገበርኩምለይ፣ ብፍላይ ንዓኻ ዮናስ ኣብርሃም። ሰላም ሰላም እናበልክን ኣዕዋፍ ሰማይ ዘምራና። ዘበን ሽሻይ ክኾነልና ክብሪ ሓልዮት ኣብ መንጎና ዘርኢ ኣዳም ሄዋን ኢና ቅኒ ባታ ይፍለየና። ሰላም ሰላም ንቕሳነት፣ ሰላም ሰላም ንኹልና፣ ሰላም ሰላም እናበልክን ኣዕዋፍ ሰማይ ዘምራና። ሰላም ሰላም ንቕሳነት፣ ሰላም ሰላም ንኹልና፣ ሰላም ሰላም እናበልክን ኣዕዋፍ ሰማይ ዘምራና። ሰላም ሰላም ንቕሳነት፣ ሰላም ሰላም ንኹልና፣ ሰላም ሰላም።